በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላህና ይኹን። ኣብ ኩሉ ኹርናዓት ዓለማት እንርከብ ኦርቶዶክሳውያን ኣሕዋትን ኣሓትን እግዚአብሔር ኣምላኽ ዝጸልኦም 6 ነገራት እንታይ ይመስለኩም? 30 ሰከንድ ኸውኩም እሞ ሓሲብኩም ኣብ ኮመንት መልሱለይ ቅድሚ እዚ ቪድዮ እዚ ሙሉእ ምራእይኩም። እሺ እግዚአብሔር አምላክ ዝጸልኦም 6 ነገራት 1 ትዕቢተኛ ዓይኒ 2 ሓሳዊ መልሓስ 3 ናይ ንጹህ ደም ተፈስስ ኢድ 4 ክፉእ ሓሳብ ዘምንጩ ልቢ 5 ክፉእ ንምግባር ናፍትን ዝብል እግሪ 6 ሓሳዊ ምስክር መበል ሻውዒቲ ግን ነውሱ ኣጥቢቓ ትጽየፋ መበል ሻውዒቲ ዝተብሃለት አየነቲ ኃጢአት እያ። መጽሐፍ ቅዱስ አቲኹም ምሳሌ ምዕራፍ 6 ቁጽሪ 16 ርኢኹም ኣብ ኮመንት መልሱለይ። ሰላም እግዚአብሔር ኣብ ዘለናዮ ይስፈን። ላይክ ሼር ኮመንት ምግባር ኣይትረስዑ ኢኹም። ሰናይ